ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ክቡራት ተኸታተልቲ፣ ከመይ ቀኒኹም? እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ዝዳሎ ውድድር ታሪኻዊ ፍልጠት ቡያ እዩ። እዚ ሎሚ ነካይዶ ዘለና ውድድር ታሪኻዊ ፍልጠት ቡያ ምስ ኣባላት 37 ዙርያ ሃገራዊ ኣገልግሎት ኣብ ሳዋ ኢና ንፍንዎ ዘለና። ተወዳደርቲ ናብ መድረኽ ክዕድም እየ። ቀዳማይ ዝመጸና ተወዳዳራይ ያፌት ፍስሓጽዮን ኣብ 41:31፣ ዮርዳኖስ ፍስሃ 21:31፣ ገነት ገብረኪዳን 33:31፣ ናኦ ቴድሮስ 51:11። እንቋዕ ደሓን መጻኹም። ከመይ ኣሎ ሳዋ? ጽቡቕ ዶ ኣሎ? ያፌት ፍስሓጽዮን፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ምስ ነብስኻ ክተላልየና። ስመይ ያፌት ፍስሓጽዮን ይበሃል። ዝመጻኹሉ ዓውዲ 41 31 33። ሓይሊ ጀጓር። ሓይሊ ጀጓር። ጀጓር። ሕራይ። ምድላዋትካ ንውድድር ከመይ ነይሩ? ጽቡቕ ደሓን ነይሩ። ቡያ ንመጀመርያ ግዜኻ ድዩ? ኦ። ቀዳማይ ግዜኻ ኢኻ ትወዳደር ዘለኻ? ኦ። ጽቡቕ። ናይ ማሕበራዊ ስነ ፍልጠት ተማሃራይ ዲኻ ዋላ ባህርያዊ ስነ ፍልጠት ኢኻ ትማሃር? ባህርያዊ ስነ ፍልጠት። ባህርያዊ ስነ ፍልጠት። ኦ። ሕራይ። ቀዳመይቲ ሕቶ ኸኣ፣ መግዛእቲ ኢጣልያ ካብ 1889 ክሳብ 1890 ኣብ ዝነበረ ዓመታት ክንደይ ሽሞኛታትን ሰዓብቶምን ቀቲሉ? 800። ሙሉእ መልሲ። መግዛእቲ ኢጣልያ ካብ 1889 ክሳብ 1890 ኣብ ዝነበረ ዓመታት ክንደይ ስሞኛታት ሰዓብቶምን ቀቲሉ? ኣስታት 800 ስሞኛታትን ሰዓብቶምን ቀቲሉ። ዮርዳኖስ፣ እንቋዕ ደሓን መጻኺ። እንቋዕ ደሓን ጸናሕና። ሕራይ፣ ምስ ነብስኺ ተላልይና። ስመይ ዮርዳኖስ ፍስሃ ይበሃል። ኣሃዱ 2131፣ 21 ሓይሊ ጽንዓት። ጽንዓት። እታ ክፍለ ሰራዊትከ? በይሉል። በይሉል። እታ ናና ብርጌድ ማለት እዩ። ናትኩም ብርጌድ በይሉል ትበሃል። ኦኬ። ስለዚ ነፍሲ ወከፍ ክፍለ ሰራዊት ስም ኣለዋ፣ ነፍሲ ወከፍ ብርጌድ ስም ኣለዋ፣ ነፍሲ ወከፍ ቦጦሎኒ፣ ነፍሲ ወከፍ ሓይሊ። ከምኡ ድዩ? ኦ። ኦ፣ ሕራይ። ቀዳመይቲ ሕቶኺ፣ እታ ቀንዲ መእተዊት ኣፈፌት ሃይማኖት ምስልምና ኣብ ኤርትራ ዝኾነት ቦታ መን እያ? ደሴት ዳህላክ። ሙሉእ መልሲ። ደሴት ዳህላክ። እታ ቀንዲ መእተዊት ኣፈፌት ሃይማኖት ምስልምና ናብ ኤርትራ ዝኾነት ቦታ ደሴት ዳህላክ እያ። ሕራይ ገነት፣ ናብ ውድድር ቡያ እንቋዕ ብደሓን መጻእኪ። እንቋዕ ብደሓን ጸናሕካ። ከመይ ኣሎ ውድድር? ምድላዋትኪ ከመይ እዩ ዘሎ? ጽቡቕ፣ ኣምላኽ ይመስገን። ንስኺ ኸ ባህርያዊ ስነ ፍልጠት ዲኺ ተጽንዒ ዘለኺ ዋላ ማሕበራዊ ስነ ፍልጠት ኢኺ? ኣዎ፣ ኣነ ባህርያዊ ስነ ፍልጠት እየ። ባህርያዊ ስነ ፍልጠት ኢኺ? ማሕበራዊ። ማሕበራዊ፣ ሶሻል ሳይንስ ኢኺ? እዎ፣ ሶሻል ሳይንስ እየ። እንቋዕ ኾንኪ። Thank you። ሕራይ በል፣ ናብ ቀዳመይቲ ሕቶ ክንከይድ ኢና። ንጉዳይ ኤርትራ ብዝምልከት ኣብ 1949 ሚኒስተር ጉዳያት ወጻኢ ኢጣልያ ካርሎ ስፎርዛን ብሪጣንያዊ መዘንኡ ኤርነስት በቪንን እንታይ ኣሚሞም? ምምቕቓል ኤርትራ ናብ ሱዳንን ኢትዮጵያን። ምምቕቓል ኤርትራ ናብ ሱዳንን ናብ ኢትዮጵያን። ሙሉእ መልሲ እንዲኺ ረኺብኪ ዘለኺ፣ እቲ ንሱዳን ዝተባህለ ኣየናይ፣ እቲ ንኢትዮጵያ ዝተባህለ ኸ ኣየናይ? እስኪ ኣብርህ ኣብልልና። እቲ መታሕት ንሱዳን፣ እቲ ኮስታል ፕሌን ከኣኒ፣ ኮስታል ዘበለ ከኣ ንኢትዮጵያ። ንኢትዮጵያ። ዋው፣ ሙሉእ መልሲ፣ ሙሉእ መልሲ ረኺብኪ ኣለኺ፣ እንኳዕ ሓጎሰኪ። Thank you። እቲ ውዲት ብምንታይ ዝፍለጥ ገነት? ውዲት ብስሞም እንዲ በቪን ስፎርዛ ኢና። በቪን ስፎርዛ። ልክዕ፣ ሙሉእ መልሲ። ናኦድ ቴድሮስ። ኣቤት። እንቋዕ ደሓን መጻኻ። እንቋዕ ደሓን ጸናሕካ። ከመይ ኣለኻ? ቤላ። ትምህርቲ ከመይ ተወዲኡ? ጽቡቕ። ጽቡቕ ነይሩ። እንታይ ኢኻ ተፈቲንካ ንስኻ ኸ? ኣርት። ኣርት ኢኻ ተፈቲንካ። ኦ፣ እሞ ከመይ ነይሩ? እንታይ ብርትዕቲ ነይራ ሎሚ ዓመት? እዋ፣ እንድዒ፣ ቢዝነስ ብርትዕቲ ነይራ ብልዋ። ኦ፣ ደሓን እያ ግን ነይራ። ቢዝነስ ቁሩብ ብርትዕ ትብል ነይራ እምበር ካልእ ደሓን ነይሩ። ብጣዕሚ ጽቡቕ። እንታይ ኢኻ ክትመርጽ ሕጂ ኮሌጅ ምስ ኣተኻ? ኦኬ፣ ጆርናሊዝም። ጆርናሊዝም፣ ጋዜጠኛ ኢኻ ክትከውን። ኦ፣ መጻኢ ጋዜጠኛስ ኣለኻና ማለት እዩ። ጽቡቕ። ምስ ነብስኻ በል ኣላልየና፣ ሓይልኻ። ሕራይ። መጀመርታ ስመይ ናኦድ ቴድሮስ ይበሃል። ዝመጻኹሉ ኣሃዱ 5111 ሰጉም ማለት እዩ። ጽቡቕ። ቀዳመይቲ ሕቶኻ፣ ኣብ ሳሕል ናይ ጎይቶትን ተወፋሮን ስርዓት ዝተኸተሉ ስድራ ቤት ወይ ቀቢላ መን እዮም? ጦልዓ። ጦልዓን ሰንዓ ደግለን። እታ ሕቶ ኣስተውዕለላ። ኣስተውዕለላ እታ ሕቶ። ኣብ ሳሕል ናይ ጎይተትን ተወፋሮን ስርዓት ዝኽተሉ ስድራ ቤት ወይ ቀቢላ መን እዮም? ኣብ ሳሕል። ሓንቲ ዕድል ክበካ እየ። ርግእ ኢልካ መልስ። ዝበልካዮ ኣብ ሳሕል ኣይኮነን። ሕጂ ናይ ጎይተትን ተወፋሮን ማስተር ኤንድ ሰርፍ ሪሌሽንሽፕ ዝነበሮም ማለት እዩ። ቤት ኣስገደ። ቤት ኣስገደ፣ ምሉእ መልሲ። ክንምልስ እንከለና ርግእ ኢልና ሓሲብና ተመለስና፣ ጽቡቕ እዩ። ሕራይ፣ እንኳዕ ሓጎሰካ፣ ምሉእ መልሲ ረኺብካ ኣለኻ። ኣብ ሳሕል ናይ ጎይተትን ተወፋሮን ስርዓት ዝኽተሉ ስድራ ቤት ወይ ቀቢላ ቤት ኣስገደ ተባሂሎም ይጽውዑ። ሕራይ፣ ካልኣይ ዙርያና ንኸይድ ኣለና። ያፌት ፍስሓጽዮን፣ ከመይ ኣሎ ውድድር? ጽቡቕ። ደሓን ዶ ኣሎ? ደሓን እዩ። ኣብ ሓይልኹም እንታይ እንታይ ንጥፈታት ኢኹም ተካይዱ? ካድር ዲኻ ኣብ ማሕበር? ኦ። እንታይ እንታይ ንጥፈታት ተካይዱ ሃማተ ኣብዚ ሳዋ? እቲ ናይ ወርሓዊ ድመጽእ ኣሎ ናይ ዕላል መጋርያ ገለ ንገብሮ። ኣብ ናይ ቦጦሎኒ ገለ ኣኪብካ ማለት እዩ። ካልእ ኸኣ እቶም ኣካየድቲ ኣካል ተኣኪብና ነካይዶ ንጥፈታት ገለ ኣሎ። ናይ ኣንበብቲ፣ ሚኒ ሜድያ፣ ናይ መሪሕ ክለብ ገለ ከምኡ ነካይዶ ንጥፈታት ኣሎ። ሰሙናዊ ኣኼባ ኸኣ ኣለና ማለት። ኦኬ፣ ጽቡቕ። እሱ ሕጂ ጥቕምታቱ እንታይ እዩ? እስኪ ኣስፍሕ ኣቢልካ ንገረና። ኣካየድቲ ኣካል ምህላዋ ብርግጽ እዩ መሪሕነት ትለማመዱ ኣለኹም ኣብኡ ዝያዳ ንምዕባዩ ንምስፍሑ ጠቓሚ ንክኸውን ንብዙሓት እንታይ ክግበር ኣለዎ፣ ክውሰኽ ኣለዎ ትብሎ ነገር፣ ብፍላይ ኣብ ናይ ማሕበር ንጥፈታት ማለት እዩ። ኣብ ሳዋ ብዝቐሰምካዮ ተመክሮ፣ ካብ ዝተፈላለዩ ቦታ ዝመጹ ካድራት ብሓንሳብ ተኣኪብኩም ጸኒሕኩም ኢኹም ኣብዚ ዓመት። ካብኡ እንታይ ኢኹም ረቢሕኩም? እንታይ ተመክሮታት ኢኹም ክትለዋወጡ ክኢልኩም ዘለኹም? ኣብዚ እቲ ናይ ምትእኽኻብ ገለ ንዝረኣናዮ ብዓብዪ እቲ ናይ ብሄራት ባህሊ ኣለዎ፣ እቲ ቋንቋ ገለ ኣለዎ። ካልእ ኸኣ ኣብቲ ክግበር ዘለዎ ከኣኒ ብብዝሕስ ናይ ሰሚናር ገለ ክካየድ ኣለዎ ማለት እዩ። ማለት ኩሉ ሰብ ኣይኮነን ነቕሐ፣ ዘይነቕሐ ኣሎ፣ ብዙሕ ኣሎ። ዋላ እቲ ንጥፈታት ናይ ሃማቴስ ዘይርዳእካ ሰብ ኣሎ፣ እንታይ ምዃኑ ከም ካልእ ኮይኑ ድሓስቦ ማለት። ሕጂ ብዙሕ ናይ ሰሚናር ገለ ክካየድ ኣለዎ። ልክዕ ከምቲ ናይቲ ሰሙናዊ ወርሓዊ ዝካየድ እታ ናይ ዕላል መጋርያ ኣብ ክልተ ሰሙን ተትኾን ከማን ኣይጽላእን እያ እሳ ማለት እዩ። ሕጂ ንሱ ከምኡ ክካየድ ኣለዎ፣ ነቲ ሰብ መንቅሒ ማለት እዩ። ብጣዕሚ ጽቡቕ። ሓራይ ክካየድ ኣለዎ። እወ ጽቡቕ ኣለኻ። ግን እቲ ዝያዳ ንዕኡ ከንጥፍዎ ከስርሕዎ እቲ ንጥፈታት ከም ዝፍለጥ፣ ከም ዝፍቶ፣ ከም ዝሰፍሕ ክገብሩ ዘለዎም እቶም ካድረታት ባዕሎም እዮም። ሓቀይ? ስለዚ ንሕና ከይተጸበና ክግበር ኣለዎ ዘይኮነስ ክንገብር ኣለና ኢልካ ተበግሶታት ክውሰድ ዝያዳ ማለት እዩ። ዝያዳ ባዕልኹም እቶም ካድራት ኢኹም ነቲ ንጥፈት ከተበግስዎ ትኽእሉ። ስለዚ እዚ ከም ሓላፍነት ወሲድኩም ከም ካድራት ተሰሪሕኹም እዚ ትብሎ ዘለኻ ዕዉት ክኸውን ይኽእል እዩ። ኩላትና ብሓባር ማለት እዩ። ይከኣል እዩ። ካልኣይቲ ሕቶኻ፣ ኣብ ካልኣይ ውግእ ዓለም ኣብ መንጎ ኢጣልያን እንግሊዝን ኣብ ምብራቕ ኣፍሪቃ ካብ ዝተኻየዱ ውግኣት እቲ ዝሓየለ ውግእ ኣበይ ተኻይዱ? ኣብ ከረን። ኣብ ከረን? ኤርትራ። ኦ፣ ኣብ ኤርትራ ኣብ ከረን ፍልይቲ ቦታ ኣላታ ኣብ ከረን ከኣ? ጽቡቕ ኢኻ ዘለኻ። ዒላ በርዒድ? ዒላ በርዒድ? ኦ፣ ኣብ ከረን እንድዩ? ኣብ ከረን ኮይኑ ጽቡቕ ኣለኻ እኮ። ኣብ ከረን ንምእታው ኣብ ዘሎ ከባቢ ቦታ እዩ። ከረን እዩ ትመልሲ ልክዕ ኣለኻ፣ ግን ዝያዳ እታ ንጽርቲ ቦታ ሓንቲ ዕድል ክበካ። ኣጆኻ። ኣብ ከረን ክትወጽእ ከለኻስ ፍሉይ ቦታ እንታይ ኣሎ? ወይ ዓቐበት ወይ ቁልቁለት? ዲያሞ? ዲያሞ? ልቢ ትግራይ ገለ። ሓራይ፣ 2 ነጥቢ ረኺብካ ኣለኻ። ኣብ ካልኣይ ውግእ ዓለም ኣብ መንጎ ኢጣልያን እንግሊዝን ኣብ ምብራቕ ኣፍሪቃ ካብ ዝተኻየዱ ውግኣት እቲ ዝሓየለ ውግእ ኣብ ከረን ኮይኑ ኣብ ጥንቁላሓዝ እዩ ተኻይዱ። ዮርዳኖስ ፍስሃየ፣ ከመይ ኣለኺ? ጽቡቕ። ኩሉ ሰላም ኣሎ? ሰላም እዩ። ኣብ ሳዋ ካብ ዝገጠመኪ ዘስሕቕ ወይ ፍሉይ ተመክሮ? ፍሉይ ክብል ከለኹ፣ እታ መጀመርታ ምስ ኣተኻ ናብ ሳዋ እታ ኣዝያ ትኸብደካ ነገር፣ እታ ናይ መባእታ እግሪ ታዕሊም ናይ ክልተ ሰሙን ዘላ እያ። ሕጂ ኣብኡ ክትጅምሮ ከለኻ፣ ቢኒ ማንፊት፣ ቢኒ ጋንፊት ገለ፣ እዚታት ገለ ምርዳእ ይኣብየካ። ከመይ ጌርካ ከም ትሕዞ እውን ኣዝዩ እዩ ዝሽግረካ። ዋላ እውን እንታይ ክትሪኦ ከለኻ ኣብዚ ናይዞም ዝሓለፉ ዙርያታት ኩሎም ኣሕዋትና ማለት እዩ፣ እቲ ኩሉ ዘርእይዎ ዘለዉ ዝነበሩ ሰልፍታት ሲ ብሓደ፣ ኣብ ሓደ፣ እሞ ኸዓ ብሓደ ቅኒት ሰሚሮም ክኸዱ ከለዉ፣ እቲ ናይ ሳዋ ዘምጽኦ ስምረት ወይ ድማ ንኣዝዮም ብዙሓት ሰባት ሲ ኣብ ሓደ ጠሚራ ንብሓደ እትኸይድ ብምዃና እዚኣ ብጣዕሚ ትገርመኒ ማለት እዩ። ማለት እዩ። ብጣዕሚ ትገርመኪ። እሞ እታ ምስጢር ረኺብክያ ዶ? ትፍሕሪ ኣለኺ ዲኺ? ኣበይ እያ እታ ምስጢር? እንድዒ። ገና ኣብ ምድላይ ኢኺ ዘለኺ? ሆቴል እዛ ታዕሊም ምስ ወዳእና ከዓ ተፈለጥና ይፍለጥ። ሽዓ ክትፍለጥ ኣለዋ። እሞ ከመይ፣ እንታይ እዩ ኣጋጢሙኪ ነይሩ ሽዑ? ንስኺ ማንፊት እናበልኪ ጋንፊት ተጠውየን መፅኦም ኣፍንጫኺ ዝሃረማኺ ገለ ኣለዋ ድየን? ኮሚታት ኣጋጢሙ ነይሩ ድዩ ደሓኒ? ከምዚ መስሓቕ ኣጋጣሚታት ኣሎ። እዋ። ግን እቲ ዘሕርቐካ ነገር ክትስሕቕ እንዳበልካ ኣይትስሓቕ ኢኻ ትበሃል። ዋላ ሰሓቕ መፂኣትካ ከላስ ሓዛ። ስምዒትካ ምግታእሲ ፈለማ እትው ክትብል ከለኻ ኣብ ሳዋ ትመሃር ማለት እዩ። ጽቡቕ። ካልኣይቲ ሕቶኺ፣ ኣንጻር መግዛእቲ ኢጣልያ ተቓውሞታት ዝመርሑ ዝነበሩ ጀጋኑ ደቂ ሃገር እንተወሓደ ሸሞንተ ጥቀሲ። ደግያት ባህታ ሓጎስ። ደግያት ባህታ ሓጎስ። ደግያት ካፍል ጎፋር። ካፍል ጎፋር። ደግያት ማሕራይ። ደግያት ማሕራይ። ዘማት ወዲ እኩድ። ዘማት ወዲ እኩድ። ከንቲባይ ሓምድ። ከንቲባይ ሓምድ። ራእሲ ተሰማ ኣስበሮም። ራእሲ ተሰማ ኣስበሮም። ሱልጣን ኢብራሂም። ሱልጣን ኢብራሂም፣ ሓይሰማ ማለት እዩ፣ ሓራይ። ኣጆኺ። እንዲያም ኣጆኺ። ወስኺ ንዕናይ። ናኹራ ገለመለ። ዓሊ መሓመድ ዑስማን ብሪ፣ ዓሊ መሓመድ ዑስማን ብሪ፣ ብራቮ። መሓመድ ኑሪ። ዓሊ መሓመድ ዑስማን ብሪ፣ እታ ሓንቲ ከዓኒ መሓመድ ኑሪ። ኩሉ መልሲ ረኺብኪ ኣለኺ። ኣንጻር መግዛእቲ ኢጣልያ ተቓውሞታት ዝመርሑ ዝነበሩ ጀጋኑ ደቂ ሃገር፣ ዘማት ወዲ እኩድ፣ ቡልንያ፣ ደንበር ኣጋ፣ ደግያት ካፍል፣ ዓሊ መሓመድ ዑስማን ቡሪ፣ ደግያት ኣበራ ሃይሉ፣ ደግያት ማሕራይ፣ ከንቲባይ ሓምድ፣ ደግያት ባታ ሓጎስ፣ ኣቡበከር ኣሕመድ፣ መሓመድ ኑር፣ ሱልጣን ያሲን ሓይሰማን የጠቓልል። ሳልሰይቲ ተወዳዳሪትና ገነት ገብረ ኪዳን። ሓይልኹም እንታይ እያ ትበሃል? ሓይለይ ኣሰር እያ ትበሃል። ኣሰር እያ ትበሃል። ሕራይ፣ እስከ ብዛዕባ ሓይልኺ ገለ በልና። ኣሰር ደኣ መዓስከር ሙሉእ ዝፈልጠን ውዑያት ናይ ሞራል ገለ ማራ ፍትዋት ሓይሊ እየን። እንታይ ይዛረብ ኣለኺ? እስከ ድምፅኽን ኣስምዓና ኣሰራውያን። ሕራይ፣ ብሞራል ብዋዒ ገለ ፍልጥቲ እያ ኢልክያ። እንታይ እንዳበልኩም ኢኹም ሞራል ትገብሩ እስከ ገለ ካብኡ? ብዙሕ እንድዩ። ደሓን ሓንቲ ናይ ሓይሊ። ሓንቲ ናይ ሓይሊ። ሕራይ፣ ብሓንሳብ ክንብላ ኢና። ሕራይ፣ ትሕግዙኒ ኢኹም ማለት እዩ። ኣብቲ ጎቦ ኣብኡ ኣላ ሓንቲ ንግስቲ፣ ኣሰር እያ እሞ ናይ ቀዳሞት ቀዳመይቲ፣ ውርድ ምስ በልኩ ንሳዋ ወረ ሰሚዐ ደሃያ፣ እንኪ ወፍራ ሞራል ዝገብራ ሸው ሸው፣ እንኪ ኣትዋ ሞራል ዝገብራ እየ፣ ኣብ መንጎአን ኣለወን ፍቕሪ። ንመዓስከር መነሃሃሪ። Thank you። ብጣዕሚ ጽቡቕ ሞራል። ክንደይ ደኣ ጥዕም እያ? ጥዕምቲ እያ። መን እዩ ሰሪሕዋ እታ ግጥሚ? ጸኒሓትክ እንድያ ዋላ ሕጂ እያ ተሰሪሓ? ኖ፣ ኖ፣ ሰሪሕና፣ ኣሰር እየን ሰሪሕና። ኣሰር እየን ሰሪሕና። እሞ ኣሰር ደኣ ገጠምቲ ኣለዋኽን ማለት እዩ? እወ፣ ንፉዓት ኣላ። ገጠምቲ ኣለዋ፣ ደረፍቲ፣ ተዋሳእቲ ንፉዓት እየን እተን ሓይሊ። ኣዚኽን ንፉዓት ኢኽን። እወ፣ ብጣዕሚ። ትምህርቲ ኸ? ትምህርቲ ኸኣ ንፉዓት እየን። ኣብ ኩሉ ኢኽን ንፉዓት። ስለዚ ናይ ብሓቂ ኢኽን ኣሰር ሒዝክን ዘለኽን ማለት እዩ። እወ። ብጣዕሚ ጽቡቕ። ተዳለዊ በሊ፣ ካብቲ ናይ ኣሰር ደጊምኪ ከኣ ዳሕራይ ከኣ ክትብልና ኢኺ ሞራላት። ምኽንያቱ ከም ዝርእየክን ዘለኹ ሞራልክን ሰማይ እዩ ዝመስል። ሓራይ፣ ካልኣይቲ ሕቶኺ፣ ጉዳይ ኤርትራ ኣብ ሕቡራት ሃገራት ኣብ ዝስምዓሉ ዝነበረ መጋባእያ ተራኺቦም ግጉይ ውሳነ እንተተወሲዱ፣ ንዕኡ ንምቅዋምን ናጽነትና ንምርካብን ንምዕቃብን፣ ከምኡ ድማ ህላዌና ንምርግጋጽን ክንገብሮ ብእንግደድ ተቓውሞ ኣብ ምብራቕ ኣፍሪቃ ክፍጠር ንዝኽእል ግጭትን ምልዕዓላትን ኣባላት እዚ ኮሚተ እዚ ተሓተቱ ክኾኑ እዮም ዝብል መደረ ዘስምዐ ኤርትራዊ መን ይበሃል? ሸኽ ኢብራሂም ሱልጣን። ሸኽ ኢብራሂም ሱልጣን፣ ምሉእ መልሲ። ሓርበኛ ኣቦና ሸኽ ኢብራሂም ሱልጣን ኣብቲ ንጉዳይ ኤርትራ ኣብ ሕቡራት ሃገራት ኣብ ዝስምዓሉ መደረ መጋባእያ ተራኺቦም፣ ግጉይ ውሳነ እንተ ደኣ ተወሲዱ፣ ንዕኡ ንምቅዋምን ናጽነትና ንምርካብን ንምዕቃብን፣ ከምኡ ድማ ህላዌና ንምርግጋጽን ክንገብሮ ብእንግደድ ተቓውሞ ኣብ ምብራቕ ኣፍሪቃ ክፍጠር ንዝኽእል ግጭትን ምልዕዓላትን ኣባላት እዚ ኮሚተ ተሓተትቲ ክኾኑ እዮም ዝብል መደረ ኣስሚዖም ነይሮም። መደረ ጥራሕ ዘይኮነ፣ ትንቢት ዝነበሮ መደረ ኣስሚዖም ነይሮም እዮም። ናኦድ ቴድሮስ፣ ከመይ ኣለኻ? ብጣዕሚ ጽቡቕ። ኣነስ እንታይ ገሪሙኒ፣ ኣብዚ ኩሉ፣ ዋላ ኣብዚ ዝቐነየ ቅንያት ክንገብሮ ዝቐነና ውድድራት፣ ዝተፈለየ ሰብ ምስ ነብስኻ ኣላልየኒ ክትብሎ ከለኻስ፣ ዋላ ተጋግዩ፣ ኣብቲ ቅድሚ ሳዋ ዝነበሮ፣ ካብ ከምዚ ቤት ትምህርቲ፣ ካብ ከምዚ ንኡስ ዞባ፣ ካብ ከምዚ ዞባ መጽየ ገለስ ኣይብልን እዩ። ምስ ነብስኻ ኣላል ምስ ተባህለሲ፣ ጽ ኢሉስ ስሙ ነጊሩ፣ ናብ ኣሃዱኡ፣ ናብ ስም ናይ ሓይሉ ነጊሩ ይኸይድ። እዚሲ ካብ ምንታይ ትብል? እንታይ እዩ እቲ ምኽንያት ከምኡ ዝኾነ? እዚኣ ምሉእ መዓልቲ እንድያ ክትገርመኒ ውዒላ፣ ኣባኻ በጺሐ ይሓታ ኣለኹ እምበር ንኹላቶም እውን ክንሓቶም ኢና። እንታይ እዩ እቲ ምኽንያት? ማለትሲ ንኹሉ ዝጸንሓካ ግድፍ ኣቢልካስ ብኣ ጥራሕ መንነትኩም ክትገልጹ፣ እሞ ኸኣ ደስ ኢልኩም ኢኹም ከኣ ትብልዋ እታ ስም ናይቲ ሓይሊ። እንታይ እዩ እቲ ምስጢር? ከመይ መሲልካ? ዋላ ኣብ ዝኾነ ቦታ ክትከይድ ከለኻ፣ ዋላ ሕጂ ዋላ ኣነ ካብ ባጽዕ እየ መጽየ። ኣብ ባጽዕ ካበይ መጺኻ ተኢሎም ናብ ውሽጢ ባጽዕ ከለኹ ገዛውቲ ኣዲስ ኣለም ይብሉ ነይረ ማለት እዩ። ዝኾነ ኣብ ኣስመራ ክኸይድ ከለኹ ከኣ ወዲ ባጽዕ እየ ድብል ነይረ ማለት እዩ። ከምኡ ብዞባ እናደየብካ ክትከይድ ከለኻ ከኣ እቲ ገዛውትኻ እንዳገበርካ ኢኻ ትኸይድ። ሽዑ ኣብ ሳዋ ምስ መጽኻ ግን እቲ ኣሃዱነታዊ ስምዒት ዝበሃል፣ እቲ ናይ ኣሃዱ ስምዒት ሽዑ ይወርሰካ እሞ ካበይ መጺኻ ተባሂልካስ ድሕን ደኣ ዝኾነ ኣብ ደገ ረኺብካያ ክፍለ ሰራዊት እንዳ ሓምሻይ ትብል። ኣብ ውሽጢ እንዳ ሓምሻይ እንተ ሓቲትካ ከኣ ቀዳማይ ብርጌድ ወይ ገለ ብርጌድ ትጽውዓሉ ማለት እዩ። ስለዚ እቲ ናይ ኣሃዱ ስምዒት ዝብል ዘሎ ኣብ ውሽጥኻ ይሰርጽ እሞ ዋላ ኣብ ገዛ ምስ ከድካ ካበይ መጺኻ ኢሎማ ካብ ሰጉም መጽየ ግለ ትብሎም ማለት እኮ። እዚኣ ናተይ ማለት እዩ። ሕራይ። ስለዚ ሳዋሲ ማዕረ ክንድኡ እቲ ለውጢ ኣብ ህይወት ኣባኹምሲ ኣብ ኣእምሮኹም ኣጋጢሙ ዘሎ ለውጢሲ ከመይ ኢኻ ትዕቅኖ? ብጣዕሚ፣ ብጣዕሚ፣ ከመይ እስከ መጀመርታ ዝኾነ ሰብ ኣብዚ ክመጽእ ከሎ፣ እታ ፈሊጥዋ ድመጽእ ነገር እንተላ ፍቕሪ ስድራ ቤት ፈሊጡ እዩ ድመጽእ። ምኽንያቱ እቲ ምስ ካልእ ሕብረተሰብ ለሚዱ ድመጽእ ምናልባት ኣብ ካልእ፣ ከም ካልእ ተማሂሩ ዝመጽእ ሰብ ተዘይኮይኑ ኣብዚ ኣብታ ሳዋ ክመጽእ ከሎ እታ ናይ ስድራ ቤት ኣቦን ኣዲኡን ኣሕዋቱን ጥራይ ድፈልጥ ማለት እዩ። ኣብዚ ምስ መጻኻ ልዕሊ ኣብ ሓንቲ ሓይሊ ልዕሊ 156 ተማሃሮ ትመሃር ገለ። እዚ ኩሉስ ኣብዚ ምስ መጻኻ ትላመዶ ማለት እዩ። እቲ ፍቕሪ፣ እቲ ሓድነት ገለ ኩሉ ነገር ኣብዚ ምስ መጻኻ ምስ ለመድክያ እቲ ናይ ኣሃዱ ስምዒት ለካ ዘሎ ከኣ ይወርሰካ ማለት እዩ። ካበይ መጺኻ ተባሂልካ ሽዑ ካብ ሰጉም መጽየ ወይ ካብ ዝኾነ ሓይሊ እታ ትቕመጠላ ሓይሊ ይጽውዕ ማለት እዩ። ኣብ ውሽጢ ሰጉም ተሓቲትካ ከኣ እታ መስርዕካ ትነግሮ ማለት እዩ። ኣብ ከምዚኣ መስርዕ መጽየ፣ 22 መጽየ ገለ ትብሎ ማለት እዩ። ብጣዕሚ ጽቡቕ። ሕራይ፣ ናብ ሕቶኻ በል ንኺድ። ከሺ ኣማራ ኣንድ ኣበራ፣ ማለት ካብ ሽሕ ኣምሓራ ሓደ ኣበራ ተባሂሉ ብሃፀይ ምኒልክ ዝተዘመረሉ ሓርበኛ ደጃት ኣበራ ሃይሉ። ሙሉእ መልሲ ረኺብካ ኣለኻ። ከሺ ኣማራ ኣንድ ኣበራ፣ ካብ ሽሕ ኣምሓራ ሓደ ኣበራ ተባሂሉ ብሃፀይ ምኒልክ ዝተመስከረሉ ሓርበኛ ደግያት ኣበራ ሃይሉ ይበሃል። እንታይ ስለ ዝኾነ እዩ ከምኡ ኢልዎ ኢልካ? ማለትሲ፣ እስከ ኣብቲ ብዛዕባኡ ሽዑ ገለ በለና። ዝነበረ ወራራት ምሽ፣ ብዙሓት ኣምሓራ የኽትቱ፣ እቶም ብዙሓት ኣምሓራውያን ከኣ ሽዑ ሞይቶም ይምለሱ ወይ ቆሲሎም መጽኦም። ሽዑ ሓደ ኣምሓራ፣ ሓደ ኣበራ ከይዱ ንኹሎም ምስ ወዶም፣ ነቶም ናይ፣ ንኹሎም ምስ ወዶም፣ ምስ መን እዩ ነይሩ እቲ ኩናት? I think፣ ምስ ጥልያን። ምስ ጥልያን ነይሩ። እወ፣ ሽዑ እንታይ ኢሎም ደሪፎምሉ? ከሺ ኣማራስ ኣንድ ኣበራ ይበልጠኛል ገለ ኢሉ ደሪፉ ማለት እዩ። ልክዕ፣ ልክዕ ኣለኻ። ኣብቲ ዝነበረ ኲናት፣ ደግያት ኣበራ ሃይሉ ልዑል ኣስተዋጽኦ ስለ ዝነበሮ ኣብቲ ኲናት፣ ሃፀይ ምኒልክ ካብ ሽሕ ኣምሓራስ ሓደ ኣበራ ይምረጽ ኢሉ መስኪርሉ ማለት እዩ። ሰላም ክቡራት ተኸታተልቲ፣ እዚ ውድድር ታሪኻዊ ፍልጠት ቡያ እዩ። ምስ ኣባላት 37 ዙርያ ሃገራዊ ኣገልግሎት ነካይዶ ዘለና ውድድር እዩ። ድሕሪ ቁሩብ ደቓይቕ ክንምለሰኩም ኢና። ምሳና ጽንሑ። ሕራይ ክቡራት ተኸታተልቲ፣ ተመሊስና ኣለና። ናብ ሳልሳይ ዙርያ ሕቶና ክንቅጽል ኢና። ያፌት ፍስሓጽዮን። ኣቤት። ከመይ ኣለኻ? ኣምላኽ ይመስገን። ከመይ ኣሎ እዚ ውድድር? ጽቡቕ ኣሎ። ሰላም ኣሎ? ሰላም። ሕራይ። ሓይልኹም ሞራል ትገብር ድያ? ኦ። ትገብር እያ? ኦ። እስኪ ካብቲ ሓይልኹም ትገብሮ ሞራል። ጨጓሪ ዓይኒ መዓስከር ሸው በሊ፣ ንቕድሜኻ ተወርወር ሸው በሊ፣ ዛንታ መዓንጣኻ ሸው በሊ፣ ደኻ ሸው በሊ። ሓዝ በል። ሳልሰይቲ ሕቶኻ፣ ንሓርበኛ ኣቶ ወልደኣብ ወልደማርያም ንምቕታል ዝተኻየደት ናይ መጀመርያ ፈተነ ቅትለት ኣበየናይ ዓመት ተኻይዳ? 1947። 1947 ምሉእ መልሲ። ንሓርበኛ ኣቶ ወልደኣብ ወልደማርያም ንምቕታል ዝተኻየደት ናይ መጀመርያ ፈተነ ቅትለት ኣብ 1947 እያ ተኻይዳ። ሓራይ፣ ናብ ካልኣይቲ ተወዳዳሪት ዮርዳኖስ ፍስሃየ፣ ከመይ ኣሎ ውድድር? ደሓን እዩ፣ ቤላ። ደሓን ዶ ኣሎ? እንታይ ትናፍቒ እስከ ኣብዛ ሕጂ፣ ኣብዛ ዘለኽያ እዋንሲ እንታይ ትናፍቒ? ሕጂ ገዛና። ገዛና? እያ። ስድራ? እንታይ ኢልኪ ምደረፍክሎም? እንታይ ኢልኪ ምደረፍኪ ሕጂ ብዘይ ዓድል ተተዋሃበኪ ምስ ዘለኪ ናፍቖትሲ? ከመይ ማለት እዩ? ማለትሲ ካብቶም ትገብርዎ ሞራላትሲ ምስ ስድራ ዝተኣሳሰር፣ ምስ ገዛ ዝተኣሳሰር ገለ ትብልዎ ኣሎ ድዩ? ኣሎ። እስኪ ብሓንሳብ ኮንና ኸኣ ክንሕግዛ ኢና ሓራይ። ተፈላልየ፣ ተፈላልየ ካብ ስድራይ፣ እንታይ ሒዘ ክምለስ ንገዛይ? ጽንዓተይ እየ ሓቦ ግበራ ከምዚ ኸማይ፣ ክንምለስ ንገዛና። ሚሊታሪ ሬንጀርና ተኸዲንና፣ ዲግሪ ሒዝና ክንምለስ ንገዛና። ሄ፣ ስዩ ዕላማና፣ ሄ፣ ስዩ ትድሌትና፣ ክንምለስ ንገዛና። ተፈላልየ፣ ተፈላልየ። ብሓንሳብ። እንታይ ሒዘ ክምለስ ንገዛይ? ጽንዓተይ እየ ሓቦ ግበራ ከምዚ ኸማይ፣ ክንምለስ ንገዛና። ሌንጀርና ተኸዲንና፣ ዲግሪ ሒዝና ክንምለስ ንገዛና። ሄ፣ ስዩ ዕላማና፣ ሄ፣ ስዩ ትድሌትና፣ ክንምለስ ንገዛና። ሕራይ። ሳልሰይቲ ሕቶኺ፣ ኣብ እዋን ፈደረሽን ኣምሓርኛ መምሃሪ ቋንቋ ምስ ኮነ፣ ቁጽሪ ንስደት ዘምርሑ ተምሃሮ እናወሰኸ ከም ዝኸደ ይፍለጥ። ኣብ 1960 ክንደይ ዝኣኽሉ ኤርትራውያን ተምሃሮ ኣብ ካይሮ ናይ ካልኣይ ደረጃን ዩኒቨርሲቲን ትምህርቶም ይከታተሉ ነይሮም? 400። 400። እዛ ጉጅለ ትንፋስ ትህብ ጉጅለ ኣይኮነትን። ሙሉእ መልሲ ረኺብኪ ኣለኺ፣ እንቋዕ ሓጎሰኪ። ኣብ እዋን ፈደረሽን ኣማርኛ መምሃሪ ቋንቋ ምስ ኮነ፣ ቁጽሪ ንስደት ዘምርሑ ተምሃሮ እናወሰኸ ከም ዝኸደ ይፍለጥ። ኣብ 1960 ክንደይ ዝኣኽሉ ኤርትራውያን ተምሃሮ ናብ ካይሮ ናብ ካልኣይ ደረጃን ትምህርቲ ዩኒቨርሲቲ ትምህርቶም ይከታተሉ ነይሮም? 400 ዝኣኽሉ ብዝሒ ይከታተሉ ነይሮም። ገነት ገብረኪዳን፣ ከመይ ኣለኺ? ጽቡቕ። ደሓን ዶ ኣለኺ? ንስኺ ኸ እንታይ ኢኺ ትናፍቒ? ሓራይ፣ ኣብዚ ሕጂ ግዜ ንማማ ማራ ናፊቐያ ስለ ዘለኹ ንማማ እየ። ንማማ ማራ ናፊቓታ ስለ ዘላ ንማማ ሞራል ትገብረላ እያ። ኩላትና፣ ኩላትና ብሓንሳብ ኮይና ነዴታትና ንብለን ከም ዘለና ሓሲብና ጽቡቕ ጌርና ንበል። ሰዲደልክን ድየ ማማየ ክልተ ወረቐት፣ ሓንቲ ናይ ሰላምታ፣ ሓደ ናይ ናፍቖት። ማማየ፣ ማማየ፣ ማማ። ማማየ፣ ማማየ፣ ማማ። እዚ ኸ ኣሰራውያን ዲኽን ጌርክኖ ዋላ? ዝጸንሐት እያ እዚኣሲ። ዝጸንሐት እያ። ዝጸንሐት እያ። ጸኒዓትክን እያ። ሕራይ። ሳልሰይቲ ሕቶኺ ክንሰግር ኢና። እቲ ንብዙሓት ሰልፍታት ዝሓቖፈ ኣብ 1950 ዝተመስረተ ቀጽሪ ናጽነት ኤርትራ ድሕሪ ውሳነ ፈደረሽን ስሙ ናብ ምንታይ ለዊጥዎ? ናብ ዲሞክራሲያዊ ሰልፊ ኤርትራ። ሙሉእ መልሲ፣ ናብ ዲሞክራሲያዊ ሰልፊ ኤርትራ። እቲ ንብዙሓት ሰልፍታት ሓቚፉ ኣብ 1950 ዝተመስረተ ቀጽሪ ናጽነት ኤርትራ፣ ድሕሪ ውሳነ ፈደረሽን ዝያዳ ቃልሲ ንምጥንኻር ነቲ ዝነበረ ስሙ ካብ ቀጽሪ ናጽነት ኤርትራ ናብ ዲሞክራሲያዊ ሰልፊ ብምቕያር፣ እተን ብምሉኣን ዝተፈላለያ ዝነበራ ማሕበራት ኣብ ሓደ ተጠርኒፈን ንሃገራዊ ጻውዒት ድሉዋት ኮይነን ማለት እዩ። ናኦድ። ኣቤት። ከመይ ኣለኻ? ኣቦስቶ። ሞራል ኣስሚዕኻና ዶ ኣየስማዕኻናን ዘለኻ ክሳብ ሕጂ? ኣስሚዐ፣ ኣስሚዐ፣ ኣታ ታም ኣየስማዕኻን ዘለኻ ሞራል። ዲያሞ በል። እቲ ድምፁ ሲ ጥዑም ኢኻ፣ ናይ ደርፊ ጥዕም። ትደርፍ ዲኻ? ብሓንሳብ ኮይና። ሰጉም ዓባይ መደሮሚተየ፣ መደሮሚተይ፣ መጻኹኺ ምስ ሰራዊተየ፣ ምስ ሰራዊተይ። ብሓንሳብ ንኹን። ሰጉም ዓባይ ንእሽተይ ዋዕሮ፣ ንእሽተይ ዋዕሮ፣ ሞራል ንግበር ጓይላ ንዕምሮ፣ ጓይላ ንዕምሮ። ወዲና? ሕራይ። ኣብዚ ኣብ ሳዋ ብፍሉይ ዝምስጠካ ነገር፣ ብፍሉይ ኣብ ካልእሲ ፈጺሙ ዘየጋጠመካ፣ ኣብ ገዛኻ፣ ካብ ባህርያትካ፣ ኣብ ገለሲ ኣባኻ ዘጋጠመ ነገር እሞ፣ ኣብዚ መጺኻ ዝቐየርካዮ፣ ኣብ ህይወትካ ክገብሮ እየ፣ እዚስ ኣየቋርጾን እየ ኢልካ ትሓስቦ ነገር? ብሓፈሻ እታ ዝሓትክያ ኣቐዲምካ፣ ኣብዚ ዘጋጠመ ፍጹም ኣብቲ ህይወት፣ ኣብቲ ዝነበርናዮ ህይወት ኣጋጢሙኒ ይፈልጥን እዩ። ምሽ፣ ብፍላይ ኣነ እንታይ እየ ክብል ደልየ መሲልካ ሕጂ? ማንዳቶሪ ኣይኮነን፣ ግዴታ ኣይኮነን ማለት እዩ። ግን እንታይ ማለት እዩ፣ እቶም ብሕጂ ዝመጹ ዘለዉ ተምሃሮ ሽያ እቲ ትምህርትስ ኣብዚ ኣብኡ ወዲኦሞ ተመጹ ዝሓሸ ኮይኑ ይስምዓኒ ማለት እዩ። ካብ ኣብዚ ደሓር ሸበድበድ ከም ዝሓለፈ ሰሙን ዝበልካዮ ማለት እዩ። ንሽሮስ ጠስሚ ተተመልኦ ገለ ከምኡ ማለት እዩ። ስለዚ ኣብዚ ወዲኦሞ ተመጹስ ንዕኦም ዝሓሸ ኮይኑ ይስምዓኒ ማለት እዩ። ጽቡቕ፣ ዝሓሸ እዩ። ወዲኻዮ ክትመጽእ ከለኻስ ዝበለጸ እዩ ማለት እዩ። ንዝያዳ ዝበለጸ ውጽኢት። ጽቡቕ። ሕራይ። ኣብ ሳልሰይቲ ሕቶኻ ንሰግር ኣለና። ኣብ ፈለማ ዓመታት ናይ ተሓኤ፣ ተጋድሎ ሓርነት ኤርትራ ማለት እዩ፣ ብስም ላዕለዋይ ባይቶ ዝፍለጥ ዝነበረ መሪሕነት ውድብ ዘቖሙ ሰባት መምስ መዝነቶም ጥቐስ። እድሪስ መሓመድ ኣድም ፕሬዚደንት። እድሪስ መሓመድ ኣድም። ፕሬዚደንት። ሕራይ። እድሪስ መሓመድ ግላውዲዮስ ቫይስ ፕሬዚደንት። ሕራይ። ዑስማን ሳልሕ ሳበ ፎሬን ኣፌር ማለት እዩ። ፎሬን ኣፌርስ ብትግርኛ? ወጻኢ ጉዳያት። ጸሓፊ ጉዳያት ወጻኢ። ጽቡቕ እንዲኻ ዘለኻ፣ እስከ ነተን ሓደ ኣመሓይሽ ኣብለን። ሕራይ፣ እድሪስ መሓመድ ኣድም። እድሪስ መሓመድ ኣድም። ከም ፕሬዚደንት። ከም ፕሬዚደንት፣ ዋላ እስከ ቁሩብ ጽቡቕ እንዲኻ ዘለኻ፣ ካብ ፕሬዚደንት ግን ቁሩብ እስከ ኣውጽእ ኣብላ። ከም ኣቦ ወንበር። ኣቦ ወንበር፣ ሕራይ። እድሪስ ግላውዲዮስ። ግላውዲዮስ፣ እድሪስ ግላውዲዮስ። ከም ጸሓፊ። ጸሓፊ ጉዳያት ሰውራ። ጸሓፊ ጉዳያት ሰውራ፣ ከም ዑስማን ሳልሕ ሳበ ኸኣ ከም ወጻኢ ጉዳያት ማለት እዩ። ሙሉእ መልሲ ረኺብካ ኣለኻ። እንኳዕ ሓጎሰካ። Thank you። ኣብ ፈለማ ዓመታት ተጋድሎ ሓርነት ኤርትራ ብስም ላዕለዋይ ባይቶ ዝፍለጥ ዝነበረ መሪሕነት ውድብ ዘቖሙ ሰባት መምስ መዝነቶም እድሪስ መሓመድ ኣድም ኣቦ ወንበር፣ እድሪስ ዑስማን ገላውዴዎስ ጸሓፊ ጉዳያት ሰውራ፣ ዑስማን ሳልሕ ሳበ ኸኣ ከም ጸሓፊ ጉዳያት ኮይኖም ተመሪጾም። ከመይ ኣለኻ? ጽቡቕ። ናይ መወዳእታ ሕቶኻ እንታይ ትመጻኒ ትኸውን ኢልካ ትሓስብ? ወይ እዛ ሕቶ እዚኣ ተትመጻኒ ኢልካ ትሓስባ ሕቶ ከምዚኣ ተትኸውን ምመለስኳ ነይረ ትብላ? ወይ ካበየናይ ክፋል ናይ ታሪኽ ክትሕተት ደስ ይብለካ? ናይ ሰውራ። ናይ ሰውራ ክትሕተት ደስ ይብለካ? ብኸመይ ደኣ ናይ ሰውራ ደስ ኢልካ ደኣ ካብዚ ኩሉ ታሪኽሲ? ዝበዝሐስ ንሱ እዩ ነይሩ፣ ብቪድዮ ብመጽሓፍ ገለ ዝሪኦ ማለት። ንዑ ኢኻ ዝያዳ ትርኢ። ናይ ሰውራ። ኦኬ፣ ሕራይ። ተቓውሞ ህዝቢ ኤርትራ ንምፍራስ ፈደረሽን ብብዙሕ መልክዓት ይግለጽ ነይሩ እዩ። ኣብቲ እዋን እቲ ንልኡምነት ባይቶ ኤርትራ እትገልጽ ዝነበረት ህብብቲ ደርፊ እንታይ ትብል ነይራ? ኣሰምብልያ ብሓቂ ፍረዱ፣ ካብ መዝነት ካብ ትኾርሽ ኣብ ሰላም ክትወርዱ። ሙሉእ መልሲ። ተቓውሞ ህዝቢ ኤርትራ ንምፍራስ ፈደረሽን ብብዙሕ መልክዓት ይግለጽ ነይሩ እዩ። ኣብቲ እዋን እቲ ንልኡምነት ባይቶ ኤርትራ እትገልጽ ዝነበረት ህብብቲ ደርፊ ኸኣ ኣሰምብልያ ብሓቂ ፍረዱ፣ ካብቲ ርሻን ብደሓን ክትወርዱ ዝብል ደርፊ ብምባል ነቲ ባይቶ ቅኑዕ ንኽፈርድ ብስነ ጥበባዊ ኣተና ገይሮም ይገልጹ ነይሮም ማለት እዩ። ዮርዳኖስ ፍስሃየ፣ ናይ መወዳእታ ሕቶኺ እያ። እንኳዕ ተወደአ እዚ ሕቶታት ዲኺ ትብሊ ዘለኺ ዋላ ተዝቕጽል ነይሩስ? ግዜ ተዘይወዲኡናልኩም ደኣ እባ ቀጽሉ እምበረይ። ክንቅጽል ምጆ፣ ግዜ ተዘይተወዲእናስ ክንቅጽል። ሕራይ። ሓዚ በሊ። ንጉዳይ ኤርትራ ክትምርምር ብሕቡራት ሃገራት ዝተመዘት ኮሚሽን ብኽንደይ ሃገራት ዝቖመት እያ ነይራ? ስመይየን። ሓሙሽተ። ሓሙሽተ ሃገራት ዝቖመት እያ ነይራ። በርማ። በርማ። ጓቲማላ። ጓቲማላ። ፓኪስታን። ፓኪስታን። ነርወይ። ነርወይ። ኣርባዕተ ጠቒስኪ። ዘረባ ግደፍ። ሳውዝ ኣፍሪቃ ወይ ከዓ ደቡብ ኣፍሪቃ። ሙሉእ መልሲ። ከም ዝፍለጥ ጉዳይ ኤርትራ ካብተን ኣርባዕተ ሓያላን ሃገራት ሰጊሩ ንሳተን መልሲ ክባሉ ስለ ዘይከኣላ ናብ ቤተ ውድብ ሕቡራት ሃገራት ከም ዝሰገረ ይፍለጥ። እዚ ኸኣ ነዚ ንምግባር ጉዳይ ኤርትራ ክትምርምር ብሕቡራት ሃገራት ዝተመዘት ኮሚሽን ብሓሙሽተ ሃገራት ዝቖመት እያ። ንሳተን ከኣ ፓኪስታን፣ ጓቲማላ፣ ባርማ፣ ደቡብ ኣፍሪካን ነርወይን እየን ነይረን። ገነት ገብረ ኪዳን፣ ከመይ ኣሎ ውድድር? ጽቡቕ። ደሓን ድዩ? ደሓን እዩ። ሕዚ በል ራብዐይቲ ሕቶኺ። ካብ መስረቲ ኣባላት ተጋድሎ ሓርነት ኤርትራ ማለት ተሓኤ እንተወሓደ ኣርባዕተ ጥቀሲ። ኣቡበከር ኣሕመድ። ኣቡበከር ኣሕመድ። እድሪስ ዑስማን። እድሪስ ዑስማን ገላውዲዮስ። ሓራይ። ዑስማን መሓመድ። ዑስማን መሓመድ። ዑስማን መሓመድ። ሓራይ፣ ኣጆኺ፣ ግዜ ስለ ዘለኪ እንድያሞ ሓደ ኢኺ ረኺብኪ ዘለኺ። እንድያሞ ኣጆኺ፣ ግዜ ኣለኪ። ዑስማን ሳልሕ ሳበ። ዑስማን ሳልሕ ሳበ። እንድያሞ ኣጆኺ። ዑስማን ገላውዲዮስ። ዑስማን ገላውዲዮስ ኢልክዮ ኢኺ፣ ኣቦ ወንበር ዝነበረ ገለመለ። መሓመድ እድሪስ። እድሪስ መሓመድ ኣድም። ሓራይ፣ መሓመድ እድሪስ። ግዜ ኣኺላ ኣላ። ሓንቲ ነጥቢ ረኺብኪ ኣለኺ። ካብ መስረቲ ኣባላት ተጋድሎ ሓርነት ኤርትራ፣ እድሪስ መሓመድ ኣድም፣ ስዒድ ሑሴን ኣድም፣ እድሪስ ዑስማን ገላውዴስ፣ መሓመድ ሳልሕ ሑመድ፣ መሓመድ ኣኸተ፣ ጣሃ መሓመድ ኑርን ካልኦትን ብምዃን ተጋድሎ ሓርነት ኤርትራ ማለት ተሓኤ ኣቑሞም ወይ ከኣ መስሪቶም። ናኦዲኖ። መርሓባ። ሕዚ በል፣ ናይ መወዳእታ ሕቶኻ፣ ኣብ እዋን ፈደረሽን ኤርትራን ኢትዮጵያን ስም ቢተወደድ እንደርጋቸው መሳይ ግኑን እዩ። ቢተወደድ እንደርጋቸው መሳይ መን እዩ? ቢትወደድ እንደርጋቸው መሳይ ሰብኣይ ጓሎም ንሃይለ ስላሴ። ሰብኣይ ጓሎም ንሃይለ ስላሴ እዮም። ሓራይ፣ ጽቡቕ። እታ ትርጉም እንደርጋቸው ከኣ ወኪል ንጉስ ማለት እዩ። ሙሉእ መልሲ፣ ሙሉእ መልሲ ረኺብካ ኣለኻ። ኣብ እዋን ፈደረሽን ኤርትራን ኢትዮጵያን ስም ቢተወደድ እንደርጋቸው መሳይ ህቡብ እዩ። ምኽንያቱ ኣብ እዋን ፈደረሽን ወኪል ንጉስ ሃይለ ስላሴ ኮይኑ ኣብ ኤርትራ ዝተመዘ፣ ንደገፍቲ ናጽነት ዘፈራርሕን ዘሃድንን ዝነበረ በዓል ስልጣን ኢትዮጵያ እዩ። ሰላም ክቡራት ተኸታተልቲ፣ እዚ ክትከታተልዎ ዝቐነኹም ካብ ሳዋ ዝፍኖ ውድድር ታሪኻዊ ፍልጠት ቡያ እዩ። ኣብ ዝቕጽል ናይ መዛዘሚ ውድድር ሒዝና ክንመጽእ ኢና። ምሳና ጽንሑ ኢኹም። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ።